ሰላም፣ ከመይ ቀኒኹም ክቡራት ተኸታተልቲ ትንሳኤ ቻነል? ኣብ ዘለኹሞ ሰላምን ጸጋን ጎይታና የሱስ ክርስቶስ ክበዝሓልኩም እናጸለና፣ ናብቲ ሎሚ ዘዳለናዮ መደብ ከነሕልፈኩም። ከም መቐጸልታ ናይቲ ሰንሰለት ብተኮ ተሳጊርካ ወለዶኻ ኣሳግር ዝብል ዝጀመርናዮ ፕሮግራም፣ ሎሚ እውን ራብዓይ ክፋል ሒዝና መጺና ኣለና። ምናልባት ዝሓለፈ ክፋላት ዘይተኸታተልኩሞ እንተ ደኣ ሃሊኹም፣ ብሓፈሻ ብዛዕባ መርገም፣ ጽልዋ ናይ ድሕረ ባይታ ኣብ ህይወትና፣ ከምኡ እውን ብዛዕባ ሓይሊ ቃል ኣምላኽ ተዘራሪብና ነይርና። ምልስ ኢልኩም ክትከታተልዎ ብፍቕሪ ኣምላኽ እዕድመኩም። ሎሚ እውን ከምቲ ዝሓለፈ ማለት እዩ፣ ኣዝየ ዝፈትዎም ኣጋይሸይ ፓስተር ኣኽሊሉ ምስ በዓልቲ ቤቱ ዘማሪት ኤልሳ ሰለሙን፣ ከምኡ እውን ሓውና ሳሚ ነጋሲ ሒዘ መጽየ ኣለኹ። ናብዚ ሎሚ እንገብሮ ምዝርራብ ምሳና ክትሓብሩ፣ ናይዚ በረኸት እዚ ተኻፈልቲ ክትኮኑ ዕድሜና እዩ። ንሎሚ ሒዝናዮ መጺና ዘለና ኣርእስቲ ብዛዕባ ሓርነት ካብ ዓንኬላዊ ናይ ጥዕና ጸገም ዝብል ክኸውን እዩ። መጀመርያ ግን ንሰማዕትና ብሩህ ክኸውን ምእንቲ፣ ፓስተር፣ ብዛዕባ እዚ ነገር እዚ ከተብርሃልና፣ ኩሉ ሕማም መርገም እዩ ክንብል ንኽእል ዶ? እሺ፣ ሕራይ፣ ኣብዚ ኣርእስቲ እዚ ብዙሕ ዝተፈላለየ ምርድዳኣት እንድዩ ዘሎ። ኩሉ ሕማም መርገም እዩ ክንብል ኣይንኽእልን ኢና። ማለት፣ ሕማም ብርግጽ ውጽኢት ናይ ሓጢኣት እዩ። ግናኸ፣ ኩሉ ሰብ ሓሚሙ ማለት፣ ምሻሎም ምስ መርገም ኣተሓሒዝና ወይ ከላይ ምስ ሓጢኣት ወይ ምስ ሰይጣን ኣተሓሒዝና ኣይኮንናን ክንሪኦ ዘለና፣ በብናቱ ኢና ክንሪኦ ዘለና ማለት እዩ። ግን ኣብዚ ከነተኩረሉ ሓሲበ ዘለኹ ወገነይ ማለት እዩ፣ ዓንኬላዊ፣ መሊሱ መላሊሱ፣ እዋናት፣ ወቕትታት እናሓለወ ማለት እዩ፣ እንዳመጸ ዘጥቅዓካ፣ ዘሰልክየካ፣ ህይወትካ ከይትወጽእ፣ ህይወትካ ከም ዝግባእ ከይትጽሊ፣ ከም ዝግባእ ስራሕካ ከይተሰላስል፣ ጉዳይካ ከም ዝግባእ ከይትገብር፣ መልክዑ እንዳቀያየረ፣ ገሊኡ መልክዑ እንዳቀያየረ ብዝተፈላለየ ሕማማት ይወቕዓካ ማለት እዩ። ገለ ኸኣ ሓደ ዓይነት ሕማም ከኣ ወርሒ እንዳቆጸረ ድዩ፣ እዋናት እንዳቆጸረ፣ ግዜታት እንዳቆጸረ እንዳተመላለሰ የጥቅዓካ ማለት እዩ። ነዚ ዓይነት ዝደጋገም እሞ ከኣኒ፣ ናብቲ ትደልዮ ነገር ከይትወጽእ ኩሉ ግዜ ዝደቑሰካን ዝጸቕጠካን ዓይነት ሕማም ኢና ፈሊና ክንዛረበሉ ደሊና ዘለና ማለት እዩ። ካብኡ ዝተረፈ ግን ምናልባት ኣነሲ ዝተመከለ መግቢ እንድሕር ደኣ በሊዐ ብርግጽ ከውጽኣኒ ይኽእል እዩ፣ ርእስኻ ክሕመካ ይኽእል እዩ። እዚ እውን ብሽም የሱስ ክርስቶስ ኣይፍወስን እዩ ማለት ኣይኮንኩን። ኩሉ ክፉእ ዘበለ፣ ጸልማት ዘበለ ኩሉ በቲ ብርሃን ይግናሕ እዩ ስለ ዝብለና መጽሓፍ ቅዱስ፣ ኩሉ ናይ ጸልማት ሓይሊ፣ ኩሉ ዝኾነ ይኹን ኣብ ኣካላትና ይኹን ኣብ ህይወትና ዝመጽእ መጥቃዕቲ ብሽም የሱስ ክርስቶስ ተገኒሑ ይኸይድ እዩ። ግን እንታይ ክብል ደልየ፣ ገለ ገለ ሕማማት ምስቲ ዘጓንፈና፣ ምናልባት ቁሪ እንድሕር ኣሎ ኮይኑሲ፣ ምስ ቁሪ ዝመጽእ መጥቃዕቲ ክህሉ ይኽእል እዩ። ጅስት ይኮና ንዛረብ ዘለና። ንምንታይ ኢና ንዛረብ ዘለና ንሕና? ነቲ ዓንኬላዊ፣ በብእዋኑ፣ በብግዜኡ እናመጸ፣ ኣብ ህይወትና ደሰልኪ ዝደቁስ ዓይነት ሕማማት ኢና ንዛረብ ዘለና። ብዘየገድስ ግን እትን ኩሉ ብሽም የሱስ ክርስቶስ ተገኒሑ እንታይ ይኸውን እዩ? ፈውሲ ይርከብ። ጎይታና የሱስ ክርስቶስ ኣብ መስቀል ክመውት ከሎሲ ንኹሉ ዓይነት ሕማምን ድናሰን እዩ ሞይትሉ። ስለዚ ቆሲሉሉ። ስለዚ፣ እንድሕር ደኣ ብኸምዚ ወሲድናዮ ካብ መጽሓፍ ቅዱስ ነባሪ ዝኾነ ፍታሕ፣ ዘላቒ ዝኾነ ፍታሕ ክንረኽበሉ ንኽእል ኢና። ብዛዕባ እዚ ኢና ክንዘራረብ ደሊና ዘለና ማለት እዩ። ሳሚ፣ ናባኻ ክመጽእ፣ እዚ ናይ ፈውስን ጥዕናን ነገር ኣብ ብሉይ ኪዳንከ፣ ጠመተ ኣምላኽ እንታይ እዩ ብዛዕባ እዚ ሓሳብ እዚ? እግዚኣብሔር ይመስገን። ኣብ ዓይኒ ኣምላኽ ወላ መጽሓፍ ቅዱስ፣ ሕማም ከም ጽቡቕ ነገር ተወሲዱ ኣይፈልጥን እዩ። እግዚኣብሔር ኣብ ብሉይ ኪዳን ብጀሆቫ ራፋ፣ ሓደ ካብቲ ኣስማቱ፣ ኣነ ፈዋሲ እግዚኣብሔር ኣምላኽካ እየ፣ ወይ ድማ God is my healer። እግዚኣብሔር ብፈዋሲ ኣምላኽ እዩ፣ ካብቲ ብዙሕ ዓይነት መግለጺታቱ ማለት እዩ። ኦፍ ኮርስ፣ ኩሉ ግዜ ሓጢኣት፣ ውጽኢት ሓጢኣት እዩ ሕማም። ከምዚ ፓስተር ኣኪለ ክብሎ ጸንሐ፣ ግን ኣብ ሓደ ዓንኬል ክመላለስ ከሎ፣ ንዑ እንዲና ንሪኦ ዘለና። ሕጂ ኣብ ብሉይ ኪዳን ምልስ ኢልና እንተ ደኣ ርኢናዮ፣ ኣምላኽ ባህሪኡ ኣይቅየርን እዩ። ኣብ ኩለን እተን ግዜታቱ በብዘመኑ እኳ ተተፈላለየ፣ እግዚኣብሔር ግን ባህሪኡ ኣይቅየርን እዩ። ኩሉ ግዜ ደቁ ብጥዕና፣ ህዝቡ ብጥዕና ክመላለሱ እዮም ዝደሊ። ንኣብነት ኣብ ዘጸኣት 23 እንተ ደኣ ርኢናዮ እንታይ ይብል? ፍቕዲ 25፣ "ንእግዚኣብሔር ኣምላኽኩም ኣገልግሉ፣ ንሱ ኸኣ እንጌራኻን ማይካን ክባርኸልካ እዩ፣ ሕማም ከኣ ካብ ማእከልካ ከርሕቕ እዩ" ይብል። ኣሜን። ስለዚ ንእግዚኣብሔርሲ ምግልጋል እንታይ ውጽኢት ኣለዎ እንድሕር ኢልካስ፣ ብዘይካ እቲ እንጌራኻን ማይካንሲ ንሕማም ከኣ ካብ ማእከልካ ከርሕቆ እዩ። ሕጂ ኩሉ ግዜ እንታይ እዩ? ንእግዚኣብሔር ከተገልግል ከለኻ፣ ከም ቃሉ ክትመላለስ ከለኻ፣ ኩሉ ግዜ ካብቲ ዓንኬላዊ ነገር ኢኻ ሓርነት ትረክብ። ብጥዕና ኸኣ ትመላለስ። ንኣብነት ኣብ መዝሙር 107 እንታይ ይብል? ቃሉ ልኢኹሲ ኣሕወዮም፣ ካብ ጎዳጉዶም ከኣ እናገፎም። ሕጂ እቲ ጎዳጉዲ ብዙሕ ዓይነት ጎዳጉዲ ኣሎ ኣብ ህይወት ዝገጥም ማለት እዩ። ሓደ ካብኡ እንታይ ተልካ እዚ ናይ ሕማም ጉድጓድ እዩ። ስለዚ ምስ እግዚኣብሔር ካብቲ ጥብቅነት፣ ካብቲ ምስኡ ዘለካ ርክብ ተላዒሉ ከምኡ እዩ ድብሎም ዘሎ ንእስራኤላውያን። ምኽንያቱ እዞም ሰባት እዚኦም ህዝቡን ርስቱን ክገብሮም ካብ ግብፂ እዩ ዘውፅኦም ዘሎ። ኣብዚ ዘጸኣት እንዲና ዘለና። ስለዚ ኦረዲ ካብ ግብፂ ወፂኦም ህዝቡ ክኾንዎ ናብታ ንሱ ዘዳለወሎም ናይ ጸባን መዓርን ሃገር እዩ ዝወስዶም ዘሎ። ስለዚ እንታይ እዩ ድብሎም ዘሎ? ንእግዚኣብሔር ሲ ኣገልግሉ፣ እንጌራኻን ማይካን ከኣ ክባርኸልካ፣ ከምኡ ድማ ሓጢኣትካ ካብ ማእከልካ ሕማምካ ከርሕቐልካ ይብሎም ኣሎ። ስለዚ ሓደ ጉድጓድ ካብቲ ኣብ ምድረ በዳ ከለዉ ኣጋሮም ኣይሓበጠን ንብለካ። ክዳውንቶም ካብ ዝማኖም ኣይበለየን ይብል። እዚ እቲ ዲቫይን ዝኾነ ፕሮቴክሽን ናይ እግዚኣብሔር እዩ። ስለዚ ኣብ ትሕቲ ናይ እግዚኣብሔር ቃልን መለኮትነትን እንድሕር ደኣ ትመላለስ ኣለኻ ኮንካ ኩሉ ሳዕ እንታይ ኣሎ? ፈውሲ ኣሎ። ኣብ ዘጸኣት 15 ፍቕዲ 26 ከኣኒ ኣዝየ ዝፈትዋ ቃል ኣላ። በለ ድማ ድምፂ እግዚኣብሔር ኣምላኽካ ተጠንቂቕካ ኸኣ እንተሰማዕካ፣ እቲ ብዓይኑ ቅኑዕ ዝኾነ ነገር ከኣ እንተገበርካ፣ ንትእዛዙ እውን ጽን እንተበልካ፣ ኩሉ ሕጋጋቱ ድማ እንተሓለኻስ፣ ኣነ እግዚኣብሔር ፈዋሲኻ እየ እሞ፣ እቲ ናብ ግብፃውያን ዝሰደድክዎ ሕማም ከኣ ኣይሰደልካን። እንታይ ድብል ዘሎ ሕጂ እዚ? ትእዛዛቱ እንተ ደኣ ሓሊኻ፣ ኣብ ዓይኒ እግዚኣብሔር ቅኑዕ ዝኾነ ነገር መርሚርካ እንተገበርካ፣ እንድሕር ክልተ እዚ እንድሕር እናገበርካ ኸይድካ ሲ፣ ካብ ማእከልካ ሲ ሕማም እንታይ ክገብሮ እየ? ክብንቁሶ እየ። እቲ ናብ ግብፂ ዝሰደድክዎ ኸ ናባኻ ኣይሰዶን እየ ኢሉ ሓደ ካቨር ይገብረሎም ኣሎ ማለት እዩ። እግዚኣብሔር ይመስገን። ካልእ ኣብቲ ኣመጋግብኦም እውን እንተ ደኣ ርኢና፣ ንእስራኤላውያን እግዚኣብሔር ዝመደበሎም ዓይነት ኣመጋግባ ወይ ድማ ዝሃቦም ሕጋጋት እንተ ደኣ ርኢናዮ፣ ክብልዑ ዝግብኦምን ክብልዑ ዘይብሎምን እንስሳታት ሂቦም ኣሎ። ኣብኡ ጥልቕ ኢልካ እንተ ደኣ ርኢኻዮ፣ ክሳዕ ክንደይ ንጥዕና ኣዝዩ ጠቓሚ ዝኾኑ እንስሳታት እግዚኣብሔር ኣፍቂዱሎም። እቶም ክብልዑ ዘይግብኦም ድማ ቀስ ኢልካ እንተ ደኣ ኣጽኒዕካዮም ንጥዕና ሃሰይቲ፣ ምስ ጥዕና ግቡእ ጥዕና ደይህቡኻ ዓይነት እንስሳታት ከኣ ኣሊሎም እዩ። ስለዚ፣ ኣብ እስራኤላውያን ዝነበረ ናይ እግዚኣብሔር ጥዕና፣ ናይ እግዚኣብሔር ዝሃቦም ጥዕና ካብኦም ሓሊፉስ ከማን ንደገ ዝወፀ፣ ክሳዕ ንእማን ሶርያዊ ከይተረፈ መጺኡ ኣብ እስራኤል እዩ ተፈዊሱ። ስለዚ ከምዚ ዓይነት ኣብ ብሉይ ኪዳን ክንሪኦ ከለና ኩሉ ንሕዳ ዳህሲስናዮ ከምዚ ዓይነት ናይ ጥዕና በረኸት እዩ ዘሎ። ዋው፣ ዝገርም እዩ። ቃል ኣምላኽ እዚ ናይ ኩሉ ማንዋል ዘለዎ፣ ብፍላይ እዚ ናይ እንስሳታት ክትብሎ ዝጸናሕኻ ሲ፣ ኩሉ እቲ ኣይትብልዑ ብልዑ ኢሉ ዝበሎ እግዚኣብሔር ምስቲ ጥዕና እንከላይ ዝኸይድ ኢንስትራክሽን መምርሒታት ኣለዎ። ፓስተር ናባኻ ክምለስ እየ። ኣብ ሓድሽ ኪዳን ከ እንታይ ዝብል ሓሳብ ኣሎ ብዛዕባ ፈውሲ? ኣምላኽ በብእዋኑ በብዘመኑ ምስ ህዝቡ ዝካወነሉ ናቱ ዝኾነ ዘመናት ኣሎ ማለት በብዘመናቱ ናቱ ዝኾነ ዲስፔንሽን መጋቢነት ኣሎ። መጋቢነት እንታይ እዩ? ዘመን ጸጋ፣ ዘመን ሕልና፣ ዘመን ሕጊ። ስለዚ እግዚኣብሔር በብቲ ዘመኑ ግን ባህሪኡ ደይኮነ ዝቕይር ሲ ናይቲ ሰብ ኩነት እዩ ንእግዚኣብሔር በቲ ናቶም ደረጃ ወሪዱ ምስኦም ክበሃሃል ዝገብሮ ማለት እዩ። እንተዘይኮነ ግን ናይ እግዚኣብሔር ሓሳብ ኩሉ ግዜ ኣይቅየርን እዩ ማለት እዩ። እግዚኣብሔር ሓሳብ እንታይ እዩ? ስሙ ከምዚ ሓውና ዝበሎ፣ ያህዌ ራፋ፣ እግዚኣብሔር፣ ኣነ እግዚኣብሔር ፈዋሲኻ እየ ዝበለ ኣምላኽ እዩ ማለት እዩ። ነዚ ኩሉ ግዜ ይፍውስ፣ ኩሉ ግዜ የጥዒ እዩ እግዚኣብሔር። ኣብ ሓድሽ ኪዳን እውን ካብኡ ኣይተፈልየን ማለት እዩ። እኳ ደኣ ኣብ ሓድሽ ኪዳን ተወሳኺ፣ ጎይታና የሱስ ክርስቶስ ሓዲግ ሰማይ ሓዲግ ምድሪ፣ ተንጠልጢልልና፣ ቆሲልልና፣ ደሚልና ማለት እዩ። ካብ ርእሱ፣ ካብ ጎኑ፣ ካብ እግሩ፣ ካብ ኣእዳዉ፣ ካብ ኩሉ ደም ፈሲስልና፣ ቆሲልልና። ስለዚ መጽሓፍ ቅዱስ ከኣ፣ ብስምራቱ ከም ዝሓወና ይነግረና ማለት እዩ። እዚ ግን፣ ቅድሚቲ ጎይታና የሱስ ክርስቶስ ኣብ መስቀል ምማቱ እውን ሲ ክመላለስ ከሎ ጎይታና የሱስ ክርስቶስ ዝገበሮ እንድሕር ደኣ ኢና። ኣብቲ ዓንተወይ ሳሚ ሓውና ዝጠቕሶ ዝነበረ እውን እንድሕር ደኣ ኢና፣ ዋላ ጥራይቶም እንስሳታት ጥራይ ዘይኮነ ገለገለ ዓይነት ምልክታት ሕማም ክመጽእ ከሎ ሲ ከምዚ ዓይነት ምልክት ተረእኻ እዚ ርኹስ እዩ እሞ እንታይ ይኾን ኢልዎ? ይፈለ። ይፈለ። እወ፣ ሓደ ሰሙን ይፈለ፣ ካልኣይ ሰሙን ረኣዮ፣ ሳልሳይ ሰሙን እንዳረኣየ እንድሕር ደኣ ከምዚ ኮይኑ፣ ከምዚ ኮይኑ ስቲል ይፈለ። እንድሕር ደኣ እንዳበለ ነቲ ዓይነት ሕማም ርኹስን ደይርኹስን እንዳበለ ይፈላልዮም ነይሩ። ንምንታይ ርኹስ ነይሩ ይብሎ ነይሩ እንድሕር ደኣ ኢልና፣ ተላባዓይ ዓይነት ሕማም፣ ዝመሓላለፍ ዓይነት ሕማም እንድሕር ደኣ ኮይኑ፣ ንጥዕና ህዝቢ ኢሉ እግዚኣብሔር እንታይ ይገብሮ ነይሩ ማለት እዩ? በይኑ ይፈልዮ። ስለዚ ቁስሉ ሕዩ እዩ ናብቲ ሕብረተሰብ ዝመጽእ ማለት እዩ። ቁስሉስ ኣብ ርእሱ ጥራይ ይውዶ። ስለዚ እግዚኣብሔር ክሳብ ክንድዚ እዩ ስለ ህዝቡ ብዛዕባ ጥዕና ዝግደስ ማለት እዩ። ድሕር ደኣ ሪና እውን፣ ኣብቲ ማቴዎስ ምዕራፍ 8 እቲ ብነቢ ኢሳያስ ዝተባህለ ጽሑፍ መታን ክፍጸም ሲ ኢሉ። እንታይ ዝብል? ንሱ ንብዘሎ ንድኻምና ጾረ፣ ንብዘሎ ሕማምና ኸዓ ኣብ ዝባኑ ጻዕኖ ዝብል ጽሑፍ መታን ክፍጸምሲ ኢሉ ብቓሉ መናፍስቲ ኣውፅአ፣ ሕማም ዘለዎም ዘበሎም ኩሎም ካታይ ገበረ ኣሕወየ እንዳበለ ይዛረብ ማለት እዩ። ነዚ ጎይታና የሱስ ክርስቶስ ገና ኣብ መስቀል ቅድሚ ምምፅኡ ሲ ቅድሚ መዓሉ ወይ ከላ ቅድሚ ስለና መቑሳሉ ኣቐዲሙ ነቲ ቃል እንታይ ገብሮ ግብራውነት ኣልቢስዎ ነይሩ ማለት እዩ። ብቓሉ ኣጋንንቲ የውፅእ ነይሩ፣ ሕማት ከዓ ይፍውስ ነይሩ። ድሕር ዳሪናዮ እቲ ጽሑፋት ድሕር ዳሪናዮ ወንጌል ጎይታና የሱስ ክርስቶስ ቃል ጥራይ ኣይኮነን ነይሩ። ፈውሲ ነይርዎ እዩ ማለት እዩ። ምንጋፍ ነይርዎ እዩ። እንዳዞረ እዩ ዝብለና ኣብቲ ምዕራፍ 4 ብፍላይ ብሓይሊ መንፈስ ምስ ተመልሰ ማለት እዩ። ከፈተነ ወዲኡ ብሓይሊ መንፈስ ናብ ገሊላ ምስ ተመልሰ ኣብኡ እንድሕር ዳሪናዮ፣ ብዙሕ ዓይነት ሕማምን ድናሰን የሕውኸ። ኣብ ቤተ መቕደስ እንዳኸደ ይምህር፣ ቃል ኣምላኽ ይነግር። ብዘሎ ዓይነት ሕማምን ድናሰ ዘለዎም ከዓ እንዳፈወሰ እንዳጣዓየን ኣጋንንት ዘለዎም እንዳሕወየ እዩ ዝብለና ማለት እዩ። በብወርሒ ዝለዓሎም ሕማም ባርያ ዘለዎም ኩላቶም እንታይ ይግበሮም? ንኩሎም ኣሕወዮም እዩ ዝብለና ማለት እዩ። ስለዚ ጎይታና የሱስ ክርስቶስ ሕሙም ርእዩ ርድኣኒ ኢልዎ ዝሓለፎ ፈጺምና ይንርኢ ኢና ማለት እዩ። ንኩላቶም እንታይ ይገብሮ ነይሩ? የጥዕዮም ይፍውሶም ነይሩ ማለት እዩ። ኣብ ነፍሲ ወከፎም ኢዱ ኣንቢሩ ኣሕወዮም ድብል ንርኢ ሉቃስ 4:4። ከምኡ ማቴዎስ 8:16-17 ሕማም ዘለዎም ኩሎም ድማ እንታይ ገበሮም? ኣሕወዮም። ኩሎም እያ ትብል እታ ቃል ማለት እዩ። ሓይሊ እግዚኣብሔር ንምሕዋይ ምስኡ ነበረ ይብለና ሉቃስ 5:17። እንደገና ኣብ ሉቃስ 6:19 ካብኡ ሓይሊ ይወፅእ ነበረ እሞ ንብዘለዉ ኣሕወዮም። ስለዚ ኣብ ኩሉ እንድሕር ደጊምና ደጋጊምና ርኢናዮ እቲ ጽሑፍ እንታይ እዩ ዝብለና? የሕዊ ከም ዝነበረ ጎይታና ይፍውስ ከም ዝነበረ ምሕዋይ ንዘድልዮም፣ እንታይ ገበሮም? ኣሕወዮም። ምሕዋይ ንዘድልዮም ምጥዓይ ጥራይ የድልዮም እምበር ጎይታና የሱስ ክርስቶስ ሓሊፎም ኣይከድን። ሉቃስ 9:11 ማለት እዩ። ካብኡ ሕልፍ ኢሉ እውን ግብረ ሃዋርያት ምዕራፍ 10 ቁጽሪ 38 ብዛዕባ የሱስ ክርስቶስ በዓል ናዝሬት ትፈልጡ ኢኹም ኢሉ። ንሱ ኣብ ኩሉ እናዘረ ጽቡቕ ከም ዝገበረ ነቶም ሰይጣን ዝሰዓሮም ከዓ ከም ዘሕወየ ዘሎ ሕማም ድናስን ከዓ እንታይ ከም ዝፈወሰ ቃል ብቃል ከም ብበይነ እቲ ቃል፣ ሕፅር ኣቢለ ኣምላኽ መንፈስ ቅዱስ ብሓይልን ከም ዝቐብኦ ኣምላኽ ምስኡ ስለ ዝኾነ እናዞረ ጽቡቕ ከም ዝገበረ ነቶም ሰይጣን ዝሰዓሮም ኩሎም ከዓ ከም ዘሕወየ ንስኻትኩም እንታይ ትገብሩ ኢኹም? ትፈልጡ ኢኹም ይብለና። ኣብዚኣ ነስተውዕለላ። ሰይጣን ዝሰዓሮም ሲ ከም ዘሕወየ ለካ ገለገለ ሕማም ሲ ብድሕሪኡ መን ኣሎ? መንፈስ። እቲ ክፉእ ኣሎ፣ ሰይጣን ኣሎ። ምኽንያቱ ሰይጣን ዝሰዓሮም ይብለና ኣሎ። ድሕር ዳሪናዮ፣ ሓማት ጴጥሮስ እንድሕር ዳሪና እንታይ ገይርዋ? ነቲ ዓሶኣ ኸይዱ ገንሖ እዩ ዝብለና። ስለዚ ይግናሕ እማ ተገኒሑ ሲ ጸልማት ዘበለ ኩሉ በቲ ብርሃን ተገኒሑ እንታይ ይኸውን? ይኸይድ እዩ። ጎይታና የሱስ ክርስቶስ ምስ ገንሖ ሲ ሽዑ ንሽዑ ተንሲኣኻ ኣገልገለቶም እዩ ዝብለና። ነታ መንፈስ ድኻም ዝነበራ ሰበይቲ ንዝክራ ኢና። ዕድሚኣ ሙሉእ ተኣሲራ ነይራ ማለት እዩ። ንምንታይ ምስ በሎ ሲ ጓል ኣብርሃም እያ ምፍታሕ ይግባእ ኢሉ ካብ ሕማማ እንታይ ገይርዋ? ፈቲሕዋ። መንፈስ ድኻም ኣጎቢጥዋ ዝነበረ ጨቂንዋ ንዝነበረ ጎይታና የሱስ ክርስቶስ መፂኡ ነቲ ርዑት ክሰብሮ እንከሎ ንርኢ ማለት እዩ። ስለዚ እንታይ እዩ እቲ ናይ መርገም ንብሎ ዘለና? ከምዚ ዓይነት ብድሕሪት ሰይጣን ዘጽንዖ፣ እንዳተመላለሰ ንነዊሕ ግዜ ጨቆነ፣ ዝኣሰረ፣ ዝሓዘ ነገር ኩሉ። እንደገና እሱ ጥራይ ከይኮነ ከዓ ካብ ወለዶ ናብ ወለዶ ይኸይድ ማለት እዩ። ኣቦኻ ሽኮርያ ነይራቶ ናብ ውሉድ ይሓልፍ። እዚ ሄሬዲተሪ ጥራይ ኣይኮነን፣ መርገም እዩ ክስበር ዘለዎ ማለት እዩ። ኣብ ሓደ ቦታ ክኸውን ዘለዎ ክቋረጽ ዘለዎ ማለት እዩ። ፈውሲ ኣለዎ ኣምላኽ። እንድሕር ደኣ ብሓቂ እዚ ብርሃን እዚ ረኺብና፣ እንድሕር ደኣ፣ ነቲ ጸልማት ኮንፍሮንት ክንገብሮ፣ እንድሕር ደኣ ክንገጥመሉ ጀሚርና፣ እግዚኣብሔር እንታይ ይገብር እዩ? ይፍውስ እዩ፣ የጥዒ ኸዓ እዩ። ኣምላኽ ይመስገን። ስለዚ፣ ሰይጣን ሰዓሮም ኢልዎ ኣሎ። ሓደ ሓደ ግዜ ሰይጣን ክህሉ ይኽእል እዩ። ኩሉ ግዜ ኣይኮነን፣ ድሕርቲ ሕማም ማለት እዩ። ሓደ ሓደ ግዜ ዝተፈላለዩ ምኽንያት ክኸውን ይኽእል እዩ። ብዘየገድስ ግን በትን በትን፣ እንታይ ክኸውን ኣለዎ? ክኸይድ ኣለዎ ማለት ኣይንሓምምን ኢና። ሕማም ብጥቓና ኣይሓልፍን እዩ። ገለ ክንብል ኣይንኽእልን ኢና። ምኽንያቱ ኣብዛ ዝተበከለት ዓለም ኢና ዘለና፣ ኣብዛ ውድቕቲ ዓለም ኢና ዘለና። ግናኸ ሕማም ግን ክጭቁነና፣ ካብ ዘለናዮ ከትርፈና፣ ክሕዘና ግን ኣይንፈቅድን ኢና። እግዚኣብሔር ይመስገን። ምኽንያቱ እቲ ዋጋ ኣብ መስቀል እንታይ ስለ ዝኾነ? ብክርስቶስ የሱስ ስለ ዝተኸፍለ ማለት እዩ። ጎይታ ይባርኽካ ፓስተር። ካብዚ ክትቦ ጸናሕካስ ሓደ ነገር ክርዳእ ጸኒሐ። ንሕና ድልዋት እንድሕር ደኣ ኮይናስ እቲ ፈውሲ ሕጂ እውን ኣብ ቦትኡ እዩ ዘሎ። ብፍላይ ዝተደጋጋሚ ሕማም መርዘን ኣሎ፣ ሽኮር እውን ክትብሎ ጸኒሕካ። ምሻሎ ብዙሕ ግዜ ዘሸግረና ማለት እዩ። ሎሚ መወዳእታ ክኾነሉ ብሓቂ እግዚኣብሔር ሲ ይኽእል እዩ። ኣሜን። ንሕና ከዓ፣ ንሕና ጥራይ ሬዲ ክንከውን ኣለና ማለት እዩ። ኤልሴ ናባኻ ክመጽእ፣ እዚ ኣብዚ ክንዛረበሉ ጸናሕና ፈውሲ ናይ ሰባት ምርዳእ እንታይ ይመስል? ኦኬ፣ እግዚኣብሔር ይመስገን። ኣነ ከዓ ከም ዝመስለኒ ሲ እቲ ተስፋ እኳ ብጎይታ ተዋሂቡ ክነሱ ሲ ናይ ሰባት ኣረዳድኣን ኣወሳስዳን ኣብ ህይወትካ ወሲድካ ክትጥቀመሉን ግን ከምቲ ዝግባእ ኣይኮነን እብል። እዚ ኸዓ እቲ ጠመተ ኣብ ፈውሲ ዘሎ ከምቲ ስለ ዘይኮነ እዩ ኣብ መብዛሕትና። ምኽንያቱ፣ ንምሳሌ ኣብ መዝሙር 103 እንድሕር ዳኣ ርኢናሲ ነብሰይ ንእግዚኣብሔር ባርኺ ዝተገብረልኪ ኩሉ ሰናይ ትረስዕ እንዳበለ ኸይዱ ንሱ ንኹሉ ኣበሳኺ ዝሓድገልኪ ንኹሉ ሕማምኪ ዝፍውስ ንህይወትኪ ካብ ጥፍኣት ዝብጀዋ እንዳበለ ይቕፅል። ሕጂ መብዛሕትና እንታይ ንኸውን መስለከ? ንኹሉ ኣበሳኺ ዝሓድገልኪ ትብል ንእምነት ቀላል ትኾነልና። ኣበሳና ከም ዝተሓድገልና ኩላህና ኣሚንና ኣለና ምሽ? ኣይንጠራጠርን። እታ ምስኣ ዘላኸ ንኹሉ ሕማምኪ ዝፍውስ ኣብኣ ዝሕጥ ንብል። ሕጂ፣ ዋላ እውን ኣብ ምሳሌ 4 ካብ 20 ክሳብ 22 ዘሎ እንተ ደኣ ርኢና፣ ወደየ ንዝረኸበን ህይወቱ ንብዘሎ ስግኡ ኸዓ ፈውሲ እየን እሞ ነዘን ቃላት እዚአን ኣብ ልብኻ ዕቆረን ካብ ኣዒንትኻ ኸዓ ኣይተርሕቀን ኢሉ። ንዝረኸበን ህይወቱ ንብዘሎ ስግኡ ኸዓ ፈውሲ። ሕጂ እዘን ቃላት እዚአን እንድሕር ደኣ ተቐቢልናየን ህይወት ከም ዝህባና ኣሚንና ህይወት ከዓ ሂበናና ከመይ ደኣ እየ ንስጋና ክፍውሳ ዘይክእላ? ኣብ ሓንቲ ጥቕሲ እኮ እየን ዘለዋ። ግን ነታ ብእምነት ቅልል ዝበለትልና ነገር ነታ ናይ ምድሓን ድያ ነታ ናይ ሕድገት ሓጢኣት ድያ ንወስድ፣ ነታ ንስጋና ንፈውሲ ዝተባህለት ግና ከምቲ ዝግባእ ጌርና ኣይንወስዳን ማለት እዩ። ሕጂ፣ ኣወሳስዳናን ኣጠማምታናን ኦፍ ኮርስ ኣጠማምታኻን ኣረዳድኣኻን ንኣወሳስዳኻን ንኣጠቓቕማኻን ይጸልዎ እዩ። ስለዚ ኸዓ እዩ ዝጽሎ ዘሎ። ሕጂ እቲ ሓደ ነገር ድማ እንታይ ሰባት እንድሕር ደኣ ብእምነት ክንወስዶ ተደይክኢልናስ ገለ ኤክስኪውዝስ ኢና ንደሊ፣ ጥቕሲ ንደሊ ንኽንከላኸሎ። ክንዲ ኣድሚት ጌርና ጎይታ ብእምነት ክወፅእ ደግፈን ነዚ ክንብልሲ ገለ ንዓና ድሰማማዕ ኢና ንደሊ። ሕጂ ብዙሕ ግዜ ሰባት እንታይ ኮይኑ ይስማዓኒ ነታ ናይ ሃዋርያ ጳውሎስ ኣብ ካልኣይ ቆሮንቶስ ድያ ደላ ሓቀይ? እንታይ ኢሉ ሃዋርያ ጳውሎስ ስኒ ሓሚሙ ነይሩ ንጎይታ ከልዕለሉ ሰለስተ ሻዕ ከም ዝተዛረቦ እሞ እግዚኣብሔር ከዓ፣ ጸጋይ ኣብ ድኻም እዩ ዝፍጸም እሞ ጸጋይ ይኣኽለካ ከም ዝበሎ እዩ ሰብ እዛ ጥቕሲ እዚኣ ዝወስዳ። ምኽንያቱ ሓደ ሓደ ግዜ ናይ እግዚኣብሔር ፍቓድ ደይከውን ይኽእል እዩ እቲ ምሕዋይ ኢሉ ስለ ዝሓስብ ማለት እዩ። ኣብዚኣ እንድሕር ርኢና ግን ብፍላይ ኣብቲ ኮንቴክስት እንተርኢናዮ ሲ ሃዋርያ ጳውሎስ ብዛዕባ ምንታይ ዝዛረብ ነይሩ እንተልና ንሱ ብዛዕባ ትምክሕቲ ክምክሓሉ ዘለዎ ብዙሕ ነገር ከም ዝረኣየ ከማን ኢሉ ኣሎ ባዕሉ። ሓደ ሰብኣይ ኣብ ስጋ ድዩ ነይሩ ወይስ ካብ ስጋ ወፃኢ ድዩ ነይሩ ኣምላኽ ይፈልጥ። ክሳዕ ሳልሳይ ሰማይ ተዘሪፉ ሰብ ክሰምዖ ዘይክእል ቃል ሰሚዑ ኢሉ ክሳዕ ክንድኡ ጸጋ፣ ኣብኡ ዝነበረ እዩ ዝዛረብ። ሕጂ ሃዋርያ ጳውሎስ ድማ ክንሪኦ እንከለና ሲ ብናይ እግዚኣብሔር ሓይሊ ብዙሕ ተኣምራታት ዝገብር ዝነበረ እዩ። ሕጂ ኣብኣ የነፅራ እዩ። እንታይ ኢልዋ? እቲ ራእይ ዓብዪ ስለ ዝኾነ ሲ መታን ስለቲ ራእይቲ ከይዕበስ ኣብ ስጋይ ግራጭ ተዋህበኒ ይብለና። ሕጂ ሲ ንሕና ሲ ምስ ሃዋርያ ጳውሎስ ርእስና ኸነዛምዳ እንተ ደኣ ፈቲና ክንዲ ምንታይ እሞ I don't know 1% ናይታ ጸጉኡ ኣለሃና ዲና እግዚኣብሔር ብኸምዚ ክቐጽዓና ኢልና ክንሓስብ? ሕጂ ይዛመድ ድዩ ምስኡ ኣይዛመድን ኢልና ክንፈልጥ ኣለና ማለት እዩ። ንሃዋርያ ጳውሎስ ከምኡ ስለ ዝበሎ ንዓና ከምኡ ማለት ኣይኮነን። እንደገና ኸዓ ድሓር እንድሕር ናይ ሃዋርያ ጳውሎስ ከም ሪዝን ተወሲድናዮ ኸዓ ሕራይ እግዚኣብሔር እሞ ሰለስተ ሻዕ ኣረጋጊጽልና ዶ? ፍቓደዩ ኸይትፍወስ እሞ ከምኣ ኢልካ ንበር ኢልና ዶ? እዚ እውን ኣሎ ማለት እዩ። ሕጂ እዚ ሜንታሊቲ እዚ ሲ፣ ኣነ ኣበየናይ በፂሐ እየ እሞ ንትዕቢትን ንኽስታይን ከብለኒ ጎይታ ፈዊስኒ? ኖ፣ ኖ። ድሓር ከዓ እቲ ቃል ባዕሉ ዝበለና ንዝረኸበን ህይወቱ ንብዘሎ ስጋ ከዓ ፈውሱ። ኦልሬዲ እቲ ቃልሲ ተስፋ ተዋሂብና ማለት። ስለዚ ተስፋ ኣምላኽ ዘበለ ኣብኡ እወን ኣሜንን እዩ። ምዶ ኣብ ካልኣይ ቆሮንጦስ ድያ ደላ ምዕራፍ 1 ቁጥሪ 20 ተስፋ ኣምላኽ ዘበለ ኣብኡ ኣሜን እዩ። ስለዚ ከዓ ኣምላኽ ኣባና ምእንቲ ክኸብር ሲ ብእኡ እወ እዩ ይብለና። ሕጂ እቲ ተስፋ ንፈውሲ ተዋሂቡ፣ እቲ ተስፋ ንምድሓን ተዋሂቡ፣ እቲ ተስፋ፣ ካብ ኣጋንንቲ ንምንጋፍ ተዋሂቡ፣ እቲ ተስፋ ንበረኸት ተዋሂቡ፣ ንሕና ኢና ፈላሊና ንወስዶ ዘለና። ሕጂ ኣረዳድኣና ናይ ብሓቂ ከነቃንዕ ኣለና። ድሓር ኣብዚ ሕጂ ኣብ ትግባረ እንተመጺና እንታይ እዩ እቲ ዝጽግመና? ብእምነት ምውሳድ እዩ ዝጽግመና። ግናኸ ኣብ ሮሜ 10:17 ድዩ? እምነት ብምስማዕ፣ ምስማዕ ከዓ ብቓል ክርስቶስ። ብምንታይ ኢኻ እምነትካ ትዕብዮ እንተ ደኣ ኢልና፣ ናብቲ ተስፋ እንዳተመላለስካ፣ ንዕኡ እንዳስተንተንካ፣ ነቲ ቃል እግዚኣብሔር ኣብ ውሽጥኻ እምነት ፈጢሩ ክሳዕ ብርሃን ረኺብካ ነቲ ፈውስኻ ትቕበሎ፣ መመሊስካ ኢኻ ናብኡ ናብቲ ቃል ተስፋ ትምለስ እምበር፣ ተስፋ ቆሪጽካ ወይ ድማ ኣይ ፍቓድ ኣምላኽ ኣይኮንካን ኢልካ ክትገድፎ እዚ ኣይመስለንን። ዋላ እታ ኣብ ማቴዎስ ምዕራፍ 9 ዘላ ሰበይቲ ሲ 12 ዓመት ደም ዛሕዛሕ ዝበላ እንድሕር ደኣ ርኢናያ፣ ብልባ ይብለና፣ ዘፈር ክዳኑ እንተተንከኹሱ ክሓውየ ኢላ ኣላ እሞ፣ ከም ትሓዊ እዛ ሰበይቲ እዚኣ ቀደም ኣብ ልባ ኣብ ገዝኣ ከላ እዩ ተወዲኡ። ብልባ ዘፈር ክዳኑ ጥራይ እንተተንከኹ ክሓዊ እየ ኢላ የላ እሞ ይብለና። ሕጂ ከምኡ ኢላ እያ መፅያ። እቲ ሕቶ ናይ ምንታይ ነይሩ? ሕጂ ናይ ኣክሰስ ሕቶ እዩ ነይሩ። ከይደስ ዘፈር ክዳኑ ብኸመይ ይሕዞ እዩ ነይሩ እምበር፣ ከይደ ፈውሰኒ ክብሎ እየ፣ ከይደ ጸልየለይ ክብሎ እየ ኣይነበረን ሕቶኣ። ሕቶኣ ከመይ ኢለ ከይደ ዘፈር ክዳኑ ይሕዞ፣ then I know ክፍወስ እየ እንተተንኪፈዮ። ሕጂ ኣብ ውሽጣ ርትዒ ነይርዋ ከም ትፍወስ ንጎይታ እንተ ደኣ ረኺባቶ። እምነት ብመሰረቱ እንታይ እንታይ ኢልና ኣብ ዕብራውያን 11 ቁጽሪ 1 ሲ እምነት ነቲ ተስፋ ዝግበሮ ነገር ርግጽ ምግባር፣ ናይቲ ዘይረአ ነገር ከኣ ምርዳእ። ሕጂ ምርዳእ ትብል ቃል ኣብ ውሽጥኻ ኮንቪክሽን ምሕዳር ማለት እዩ። ተስፋ ኣምላኽ ኣብ ውሽጥኻ ርትዒ ክህበካ ከሎ እሳ እያ እታ እምነት። ሽዑ ናይ ግዜ ጉዳይ እዩ ክሳዕ ዝግለጽ። እቲ ተስፋ ኣምላኽ ኩሉ ሻዕ ኣብ ልብና እንዳስተንተና እምነትና ከነብል ይግባኣና እዩ። ማለት ኣነ ምስክር እየ። ኣነሲ፣ ስለ ቃል ኣምላኽ ኢልና ኣይኮናን ንዛረቦ ዘለና። ከምዚ ክንብሎ ዝጸናሕና ካብ ጀነሬሽን ዝመጽእ ሕማም፣ ካብ ፋሚሊ ዝመጽእ ዝሳቐ ዝነበርኩ እየ። ኣብ ዓባየይ ዝነበረ ሕማም እዩ ኣነ ኣባይ ተደጊሙ። ከምዚ ኣኽሊል ዝብሎ ዝጸንሐ ገሊኡ ከኣኒ ብናይ ጸልማት ዝጸንዐ እዩ። ናተይ ሕጂ ከምዚ ብናይ ጸልማት ድማ ዝጸንዐ ሕማም እዩ ነይሩ። ብርግጽ እዚ ቃል እዚ፣ እዚ ተስፋ እዚ ግን ከም ዝፍውስ ኣብ ህይወተይ ርእየዮ። ሕጂ ኣብዚ ግዜ እዚኣ ብህይወት ክህሉ ኣይምኸኣልኩን ነይረ። ቀደም ቀደም ሓኻይም ብህይወት ክነብር ፍጽም ከም ዘይክእል ክስታይ ገይሮምኒ እዮም ነይሮም። እና እዚ ቃል እዚ ክውን እዩ፣ ርኢናዮ ኢና ኣብ ህይወትና። ለዚ ንእምነትና ደኣ ኢና በቲ ተስፋ ቃል እንዳወሰድና ክንብርትዕ ዘለና እምበር፣ መውጽኢ ስለ ዘይኣመናስ ኣይፍውስን እዩ ኢልና ክንድምድሞ የብልና። ስለዚ ተስፋ ኣምላኽ ዘበለ ኣብኡ እወን ኣሜንን እዩ ከም ዝብለና፣ ኣብቲ ተስፍኡ እንተ ደኣ ጸኒዕና፣ ብኡ ወገን ኣሜን እዩ፣ ብኣና ወገን ኣወሳስዳና ኸኣ ነዕሪ ምበልኩ። ኣብዛ ናይ ኤልሱ ሓፍተይ ክትዛረብ ከላሲ፣ እታ 12 ዓመት ደም ዛሕዛሕ ዝብላ ዝነበረሲ፣ ከይዳ ኣብ ቤታ ወዲኣቶስ ግን ዘፈር ክዳኑ ብድሕሪት መጽያ ተንኪፋ እያ እቲ ፈውሲ ወሲዳቶ። ሕጂ ከምኡ ክትብል ከላስ እንታይ ይመጸኒ ነይሩ? ይትረፍ ንሕና ናይ ሓድሽ ኪዳን፣ ብፍላይ ናይ ሓድሽ ኪዳን ኣመንቲ ስጋና ማሕደር መንፈስ ቅዱስ ኮይኑ ብጥዕና ክመላለስ ናይ እግዚኣብሔር ድሌት ኮይኑ፣ ኣብ ሃዋርያት ክንርኢ ከለና ሲ መኣረሚኦም ወይ እቲ ተኸዲኖሞ ዝነበሩ ክዳን ሲ ኣብቶም ሕሙማት ወሲዶም ነቲ ክዳን እንተ ደኣ ኣንቢሮሞስ ይፍወሱ ነይሩ ምብለካ። ሕጂ እቲ ዘፈራት ልብሱ ነቲ መቕደስ መሊእዎ ነበረ ዝብል እቲ ክብሪ እዩ። ንሕና ድማ ማሕደር ናይ ክርስቶስ ኢና ኮይና ዘለና። ስለዚ ኣብ ውሽጥና ዘሎ ክብሪ ካባና ሓሊፉ ንስጋና ፈዊሱ ሲ እቲ ዝተኸደናዮ ክዳን ከይተረፈ ከማን ሲ ከይዱ ንሰባት እውን ንፈውስን ምኽንያት ይኸውን። ስለዚ ክሳዕ ክንድኡ እዩ እዚ ናይ ሓድሽ ኪዳን፣ በተለይ ብፍላይ ኣብቲ ናይ ዓንኬላዊ እንዲና ነተኩር ዘለና፣ እናተደጋገመ በብወቕቱ በብናቱ ሲዝን እናመጸ ዘሸግረካ ኩሉ ሳዕ እንታይ እዩ? ብድሕሪኡ መንፈስ ከም ዘሎ ፈሊጥካ በቲ ኣባና ሓዲሩ ዘሎ መንፈስ ክሳዕ ዘይሰበርካዮ ከሸግረካ ክነብር እዩ ማለት እዩ። ስለዚ እኹል ዝኾነ ፍልጠትን ብርሃንን ረኺብና ስለ ዘለና፣ ብፍላይ ኣብ ሓድሽ ኪዳን ኣዚና ኢና ተጠቀምቲ ኮይና ዘለና። ኤልሲ፣ ሓሳብ ክትህቢ ከለኽስ ሓደ ሕቶ ክዝክር ጸኒሐ። ኣብ ዮሃንስ 9 እንተ ደኣ ርኢናሲ፣ ንየሱስ ክርስቶስ እንታይ ኢሎም ሓቲቶሞ? ብዛዕባ እቲ ብዕውሩ ተወልደ ማለት እዩ። እዚ ዝኾነስ እሱ ሓጢኣት ስለ ዝገበረ ወይ ወለዱ ሓጢኣት ስለ ዝገበሩ ድዩ ኢሎም ሓቲቶሞ። ድሓር የሱስ እንታይ ኢልዎም? ንሱ ኾነ ወለዱስ ምንም ሓጢኣት ኣይገበሩን፣ ግናኸ ክብሪ ኣምላኽ ኣብኡ ምእንቲ ክገሃድ እዩ ኢልዎ። ጢሞቴዎስ እውን እንተ ርኢናዮ ንባዕሉ ይሓምም ነይሩ ማለት እዩ። ሕጂ ፓስተር፣ ብዛዕባ እዚ ክልቲኡ እስከ እንዳተኣሳሰርካ እንታይ ክትብለና ትኽእል? እዋ፣ ሕራይ፣ እዚ ብዙሕ ግዜ ዘጓንፈና ሕቶታት እንድዩ። ምክንያቱ ብዙሕ ግዜ ከዓ ሰባት ክንርኢ ከለና፣ እንታይ ይብሉ እዮም? ሰብ ክሓምም ከሎ፣ ዝኾነ ነገር ክርኢ ከለዉ ሲ ቅልጥፍ ኢሎም ናብ ምፍርዲ ይኸዱ ማለት እዮም። ከም ስለ ዝገበረ እዩ፣ ሓጢኣት ስለ ዘለዎ እዩ፣ ገለገለ ናብ ዝብል ሓሳባት ይኸዱ እዮም። እዚ ክንብል ከለና ብሓጢኣት ሕማም ኣይመጽእን ኣይኮናን። መሰረቱ ሓጢኣት፣ ንሕማም ኣፍ ደገ ዝኾነ ሲ እቲ ኣዳማዊ ሓጢኣት እዩ። ኣብ ገነት ኤደን ሓጢኣት ምስ ኣተወ ደኣ ኣሎ ሕማም ናብ ዓለም ኣትዩ እምበር መሰረቱ ኣይነበረን። ስለዚ ጎይታና የሱስ ክርስቶስ ኣብኡ ከዓ ወለዱ ኣይሓጥኡ፣ ንሱ ኣይሓጠን ክብል ከሎ ሲ ምስኡ ዝተሓሓዝ ፍሉይ ሓጢኣት የብሉን ንምባል ደኣ ኣሎ እምበር፣ ሓጢኣተኛ ኣይኮነን ንምባል ኣይኮነን ነይሩ። ስለዚ ከም ኩሉ ወዲ ኣዳም ሰብዚ ሓጢኣተኛ፣ ወለዲ ሓጢኣተኛታት እዮም። ኣብዛ ውድቕቲ ዓለም፣ ኣብዛ ብሓጢኣት ተጨማለቕቲ ዓለም ስለ ዘሎ ከዓ ናይ ግድን ሕማም ክሓምም ይኽእል እዩ ማለት እዩ። ኣብቲ ናይ ብሉይ ኪዳን ዘመን ከዓ ንዕኡ ዝተገብረ፣ ዝተኸፍለ ዋጋ ኣይነበረን። ንዕኡ ዝተኸፍለ ናይ መስቀል ውዕለት ገና ኣይተገብረን ነይሩ። ስለዚ ጎይታና የሱስ ክርስቶስ እንታይ ክገብሮ ከሎ ግን ንርኢ፣ ምስ መጸ ግን ፕሮኣክቲቭሊ ማለት እዩ። ቅድሚ ምፍጻም ናይ መስቀል ኣቐዲሙ እንታይ ክገብር ከሎ ጎይታና የሱስ ክርስቶስ ክፍውሶ ከሎ ንርኢ ማለት እዩ። ከምቲ ኣብ ማቴዎስ 8 ዘሎ ድኻምና ንሱ ወሰደ፣ ንሕማምና ከዓ ኣብ ዝባኑ ጾረ ከም ዝብል፣ ንሱ ኣቐዲሙ ብቃሉ እንታይ ክገብር ጀሚሩ እዩ? ኣጋንንቲ ከውፅእ ጀሚሩ፣ ሕሙማት ከሕዊ ጀሚሩ ማለት እዩ። ከም ውፅኢቱ ዘገድሰና ሰብ እዚ መወዳእትኡ ሲ ኣምላኽ ሓዲግዎ ድዩ ብሕማም? መወዳእትኡስ ብፈውሲ እዩ ወዲኡ፣ ብጥዕና እዩ ወዲኡ ማለት እዩ። ስለዚ ሰብ ኣብ ሕማሙ ክጸንዕ የብሉን ኢና ንብል ዘለና። ብሕማም ክውድእ የብሉን። እግዚኣብሔር እንታይ ይገብር እዩ? ይፍውስ እዩ። ኣብ መንጎ እንታይ ይገብር እዩ? ጣልቃ ይኣቱ ኢና ንብል ዘለና። ብርግጽ ኣብ ሓድሽ ኪዳን እውን ናይ ጢሞቴዎስ ቅድሚ ሳብ ምላሰይ ግን፣ ምስ ሓጢኣት ተተሓሓዘ ሕማም እውን ኣሎ። ኣብ ሓድሽ ኪዳን እውን ማለት እዩ። ሓድሽ ኪዳን ሲ ነጊርና ኣሎ። ጥራይ እንታይ እዩ? በሪህልና፣ ፈሊጥናዮ፣ ብርግጽ ገለ ዝሓዝናዮ ነገር ከይሃለዎ ኢና ከምኡ ክንብል ዘይብልና እምበር፣ ከም ኣብ ያዕቆብ ምዕራፍ 5 ኣብ ማእከልኩም ዝሓመመ ዶ ኣሎ፣ ንሽማግለታት ማሕበር ይጸውዕ እሞ ይጸልይሉ፣ ዘይቲ እንዳለኸ ይጸልዩ። እታ ናይ እምነት ጸሎት ከዓ እንታይ ክትገብራ? ነቲ ሕሙም ከተሕውያ እያ። ሓጢኣት ገይሩ እንተኾይኑ እውን ክሕደገሉ እያ ትብለና። ሕጂ እቲ ሓጢኣት ገይሩ እንተኾይኑ ትብል ዘላ፣ ሓጢኣቱ እውን ክሕደገሉ እያ ትብል። እዚኣ ምስ ምንታይ ተተሓዘት ሕማም እዩ ዝዛረብ ዘሎ? ምስ ሓጢኣት። ሓጢኣት ጌርካሲ፣ ኣባኻ ዝመጽእ ሕማም እግዚኣብሔር ስቕ ኢሉ ኣይርእየካን እዩ። ልጓም ይገብረልካ እዩ። መታን ጽባሕ ንግሆ ሲኦል ከይትኸይድ ኢሉ ኣብዚ ምድሪ እዚ ከለኻ እንታይ ይገብር? ይቐጽዕ። እግዚኣብሔር ይቃጻዕ እዩ። ኣብ ሓድሽ ኪዳን ኣይቃጻዕን ኣይኮነን። ኣቦ ንዘፍቅሮ ውሉድ እንታይ ይገብሮ? ይቐጽዖ እዩ። ንምንታይ ዝቐጽዖ? ዝሓሸ ሰብ መታን ክኸውን። ስለዚ፣ ከምኡ ምስ ኮነ ግን እንታይ ይብለና ኣሎ? እቶም ሽማግለታት መጺኦም ይድግፍዎ ማለት እዩ። ንእምነቱ ይድግፉ፣ ክንሳሕ ይገብሩ፣ እንደገና ከዓ ይጽልይሉ፣ ሓጢኣቱ ይሕደገሉ፣ ሕማሙ ከዓ ይፍወስ። ስለዚ ሙሉእ ፈውሲ ይኾነሉ እቲ ሰብ ማለት እዩ። እንደገና ብዛዕባ እቲ ናይ ጢሞቴዎስ እንድሕር ደኣ ርኢና፣ ብምኽንያት ዝመላለሰካ ድማ ሲ ቁሩብ ወይኒ ድማ እምበር ማይ ጥራይ ኣይትስተ ኢልዎ ኣሎ። ሃዋርያ እዚ፣ ዓብዪ ሃዋርያ፣ ትእምርታት ሃዋርያ፣ ብኢዱ ዝተገብረ ማለት እዩ። ምዉታት ዝተንስኡ፣ ብዙሕ ነገር ዝረኣየ ሃዋርያ፣ ነዚ ጢሞቴዎስ ብእምነት ከዓ ወዱ ዝኾነ መንእሰይ ግን በዛ ኤርያ እዚኣ ክድግፎ ኣይከኣልን። ኩሉ ግዜ ናይ ካባኻ ወፃኢ ዝኾነ ነገር ሚቹዋል እምነት፣ ናይ ክልቴኻ እምነት፣ ዋላ ንሮሜ፣ ሰብ ሮሜ ክዛረብ እንከሎ ሲ ኣብ ማእኸልኩም መፅየ ጸጋ ክመቕለኩም ኢሉ፣ በታ ኣብ ክልቴና ኣባይን ኣባኹም ዘላ እምነት እዩ ዝብሎም እምበር፣ በቃ መፅየ ክመቕለኩም እየ፣ መፅየ ክፍውሰኩም እየ፣ ከምዚ ናይ ሓድሽ ናይ ዘመንና ዘለዉ ነቢያት ዝብልዎ ዓይነት ኣካይዳ መፅሓፍ ቅዱስ የለን። ኖ፣ ኖ፣ በቃ ምፁ ትንቢት ኣሎ፣ ምፁ ፈውሲ ኣሎ፣ ከምኡ ኢልካ ኦፐሬት ኣይተስርሖን ኢኻ ናይ እግዚኣብሔር ጸጋ። በቲ ናይ ክልቴኻ ዘሎ እምነት ኢኻ ትኸይድ። ስለዚ ጳውሎስ ኣይፈተነን ኢለ ኣይሓስብን። ሓንሳብ ክልተ ሻብ ጸልዩሉ ክፍወስ ኣይከኣለን። ስለዚ፣ ብሕክምናዊ መንገዲ እውን ዝተዋህበና መንገዲ ስለ ዘሎ ናብቲ ሕክምናዊ መንገዲ ይኸይድ ኣሎ ማለት እዩ። ስለዚ ዝመላለሰካ ዘሎ ናይ ከብድኻ ሕማም ቁሩብ ወይኒ ድማ እምበር ማይ ጥራይ ኣይትስተ ኢሉ ሜዲካል ኣድቫይስ ወይ ከላይ ናይ ሕክምናዊ ምኽሪ ክህቦ እንከሎ ኢና እንርኢ። በዚ ኮይኑ ነቲ ኣብ መስቀል ዝተገብረ ናይ መስቀል ውዕለት ግን ምንም ዘጉድሎ ወይ ከላይ ዘጎናድቦ ነገር ኣይኮነን። ምኽንያቱ መጽሓፍ ቅዱስ ብንጹር ነጊርና ኣሎ። ንሱ ብሰሪ ገበና ቆሰለ፣ ብሰሪ ኣበሳና ድማ ተኸትከተ። ንሕና ሰላም ምእንቲ ክንረክብ መቕጻዕቲ ኩሉ ናብኡ ወረደ። ብስምብራቱ ከዓ ሓወና። ሓወና ጥራይ ኢሉ ኣይኮነን ደው ኢሉ ከዓኒ። ብድሕሪኡ እውን ከነጥዒ ልኢኽና ኣሎ ማለት እዩ። ኣነ ከዓ ካብ ኩላ ትገርመኒ ሲ፣ ከምዚ ኣብ ኢየሱስ ክርስቶስ ኪዱ ንኩሉ፣ ቃለይ እንዳመሃርኩም ደቂ መዛሙርተይ ግበሮም ክብል ከሎ ኣብ 28 ሲ ኪዱ ኢሉ ሕሙማት ከዓ ኣሕውዩ ትእዛዝ እዩ ሂብዋ። ምስታ ኪዱ ቃለይ እንዳነገርኩም ደቂ መዛሙርተይ ግበርዎም፣ እናጥመቕኩም ደቂ መዛሙርተይ ግበርዎም ምስ በሎም ሕሙማት ኣሕውዩ። ሕጂ እግዚኣብሔር ክእዝዝ ከሎስ ገለ ሓይልን ገለ ጸጋን ሂቡ እዩ ማለት እዩ። ወንጌል ናይ ምምስካር ናይ ነፍሲ ወከፍ ሰብ ሓላፍነት እዩ። ወንጌል ኣሚኑ ድሒነ ኢሉ ንዝምስክር ከዓ ምስኡ እውን ፈውሲ ክገብር ተኣዚዙ እዩ። ስለዚ ፍቓድ ኣምላኽ እውን ድሕተቶ ኣይኮነን። በዛ ክንሪኦ ከለና ምሻሎ ከምዛ ናይ ሃዋርያ ጳውሎስ ንጽርቲ እንተዘይኮይናሲ ሰብ ክፍወስ ፍቓዱ ድዩ ንዝብል ሕቶሲ ንጹር መልሲ ትህበና እዚኣ። ምኽንያቱ ኬድኩም ሕሙማት ኣሕውዩ ይብለና ኣሎ። ሕጂ ኣብ ማቴዎስ 8 ተሪእና ከዓኒ እንተ ትፈቱስ ከተንጽሃኒ ትኽእል ኢኻ ኢሉ። ፈትየ ኣለኹ ኢሉ። ሕጂ የሱስ ባዕሉስ ነዚ ኩሉ ክብሎ ከሎስ ፍቓድያ ኣይኮነን ክትፍወሱ ዝበሎም ሲ ኣይንርእን ኢና። It's a challenge for us ሕጂ ንዓና። ኪዱ ሕሙማት ኣሕውዩ ድብለና ኣሎ። ስለዚ ንበገስ። ክንሓውን ጥራይ ደይኮነ ከማን ሕሙም ድጸንሓና ሱቕ ኢልና ኣይንሕለፍ። እምነት እንተላቶ ደኣ ክልቴና ኮይንና ጸሊና ናይ እግዚኣብሔር ተኣምራት ንጸባበ። እምበኣር ካብዚ ኩሉ ክንሪኦ ክንዘራረቦ ዝጸናሕናስ እንታይ ክንወስድ ንኽእል? ጎይታና የሱስ ክርስቶስ ርኢና ኣለና። ኩሉ ዓይነት ሕማም እንድናሰን እናሕወየ ተመላሊሱ ማለት እዩ። ነቶም ሰይጣን ሰዓሮም ኣሕውይዎም ይብለና ኣሎ። ኮታ፣ ሕሙም ዝገደፈ የለን ማለት እዩ። ስለዚ፣ ምናልባት ፍቓድ ኣምላኽ ኢሎም ድሓስቡ ሰባት፣ ሓደ ክብድሆም ዝኽእል ቃል ክነግሮም ይደሊ ማለት እዩ። ማለት እንድሕር ናይ ብሓቂ ናይ እግዚኣብሔር ጽድቂ ወይ ከላ ናይ እግዚኣብሔር ፍቓድ፣ ናይ እግዚኣብሔር ሓሳብ ብሕማሞም ዝፍጸም ኮይኑ እንድሕር ደኣ ኣምላኽ ብኡ ዝኸብር እንድሕር ደኣ ኮይኑሲ ሕክምና ምኻዱ ናይ የድልየካን እኮ እዩ። ኩሉ ሰብ ሓሚሙ ሕክምና እንዳኸደ ከሎ እኮ እዩ ምናልባት ኣምላኽ ዶ ፈቒድዎ ኸውን ዝብለካ ማለት እዩ። እንድሕር ደኣ ፍቓድ ኣምላኽ ኮይኑ ሙሉእ ዶዝ ወሲዱ ንኣምላኽ የኽብሮ፣ ብሕማሙ እውን የኽብሮ ማለት እዩ። ግን ኩሉ ግዜ፣ መህደሚ ኢና ንጥቀመላ እታ ክሳይ ክብል ደልየ። እስኩም ኣለኹም? መህደሚት እያ ንሳ እምበር እሱ ይኮነን እቲ ሓቂ። ኩሉ ግዜ ሰብ እንታይ እዩ? ክንዲ ንርእሱ በዲሁ ማለት እዩ። በቲ ቃል ኣምላኽ፣ ናብ እምነት ኣምፅኡ፣ ናብቲ ሓሳብ ኣምላኽ ኣምፅኡ ክንዲ ዝጋፈጥ ነገራይ መህደሚ ሊወይ ይደሊ ማለት መህደሚ ኣፍ ደገታት ይደሊ። ስለዚ ካብ ከምዚ ዓይነት ኣተሓሳስባ ክንወፅእ ኣለና ብፍጹም ማለት እዩ። ከም ኣገልገልትኻ ሓደ ነገር ክዛረብ ይደሊ። ጎይታና የሱስ ክርስቶስ ካብ ሙታት ምስ ተንስአ ሲ፣ "እንሆ ሞይተ ነበርኩ፣ ንዘለኣለም ዓለም ከዓ ህያው እየ፣ መርሖ ሞትን ሲኦልን ኣሎኒ" ኢሉ ምስ ከደ ሲ እንታይ ኢሉ? ስለዚ ኪዱ እንታይ ዝብል ዘሎ? "በዚ ናይ ትንሳኤ ሓይሊ እልእኸኩም ኣለኹ" እዩ ዝብል። ጎይታና የሱስ ክርስቶስ ኮነ ማርታ እንታይ ኢልዋ? ትንሳኤን ህይወትን ኣነ እየ ኢልዋ። ስለዚ እዚ ትንሳኤን ህይወትን ኣነ እየ ዝበለ ጎይታና የሱስ ክርስቶስ በቲ ናቱ መንፈስ ወይ ከላ በቲ ናቱ ስልጣን እዩ ልኢኽና ማለት እዩ። ክልእኸና ከሎ ከዓ ከይዱ ሕሙማት ኣሕዩ፣ ብዘሎ ዓይነት ድናሰን ሕማምን ፈውሱ፣ ምዉታት ኣተንሱ እዩ ልኢኽና ዘሎ። እዚ ከም ቻሌንጅ ክንወስዶ ንዓን ርእስና ሲ ኩሉ ግዜ፣ ንምንታይ እዩ እዚ ኣብ ህይወተይ ዘይረአ? ንምንታይ እዚ ኣብ ኣገልግሎተይ ዘይረአ እንዳበልና ደኣ ንርእስና ክንፍትሻን ናብዚ እምነት እዚ ናብዚ ደረጃ እዚ ኸነምፅኣን ይግባኣና እምበር ብወገን ኣምላኽ ብዝመፀ እንታይ ኮይኑ እዩ? ኣብ መስቀል ተወዲኡ። ነፍሲ ወከፍ ሰብ ክፍወስ፣ ነፍሲ ወከፍ ሰብ ክጥዒ፣ እዚ ናይ እግዚኣብሔር ሓሳብ እዩ። ሓጢኣት ገይሩ እንተኮይኑ እውን ኣምላኽ ይገልጸልካ እዩ። ብምኽንያት እዚ፣ እዚ፣ እዚ እዩ ዝረኽበካ ዘሎ ኢልካ መሊስካ ነቲ ሰብ እቲ ክትገብሮ ትኽእል ኢኻ ማለት እዩ። ክፍወስ ክትድግፎ ትኽእል ኢኻ ይብል ማለት እዩ። ስለዚ፣ እግዚኣብሔር ፈቓዱ ብጥዕና ክንመላለስ ምዃኑ ርኢና ኣለና። ዝኾነ ሰብ ካብዚ ዓንኬላዊ ናይ ሕማም ጸገም ክወፅእ ዝኾነ ይኹን ሕማም ምስ ኣጋጠሞ ክገብሮ ዘለዎ እንታይ እዩ? እንዲና ጽቡቅ ጌርና ርኢናዮ። እቲ መጺኡ ዘሎ ሕማም ካበይና እዩ? እቲ መበገሲ እዩ። እቲ ጠንቁ ምፍላጥ ኣገዳሲ እዩ። ሓጢኣት እንተኮይኑ ክሕደገሉ ኢልና ኣሎ። ስለዚ ካብ ሓጢኣቱ ክናሳሕ ደጊም ነቲ ሓጢኣት ንኸይገብሮ ድማ ምስ ጎይታ ኮይኑ ብጸጋ ክጸንዕ ኣለዎ። እንድሕር ደኣ ናቹራል ባህርያዊ እንተ ደኣ ኮይኑ ድማ በቲ ባህርያዊ ኣገባብ፣ ንኣብነት ናይ ንፋስ ምቅያር ኣሎ፣ ናይ ኣመጋግባ ለውጢ ኣሎ። እዚ ግን ዝጸንዕ ኣይኮነን፣ ኣብ ዓንኬል ኣይእትወካን እዩ። ድሕሪ ተወሰነ ግዜ ናብቲ ንቡርካ ትምለስ ኢኻ። ሕጂ ንሕና ጸቒጥና ተዛሪብናሉ ዘለና ነቲ ዓይነት ሕማም ጽቡቕ ጌርካ ምምርማር፣ ናይ ወለዶ ድዩ፣ ናይ መርገም ድዩ፣ ወላ ናይ እዚ ባህርያዊ ዓይነት ሕማም ድዩ፣ ነዚኦም ፈሊጥካ መርሚርካ ፈውሲ ምርካብ እምበር እቲ ሕማም ምሳኻ ኮርስ ናይ ላይፍካ ክኸውን ግን ናይ እግዚኣብሔር ፍቓድ ኣይኮነን። እምበኣር እዚ ብፍላይ በዚ ተመላላሲ ሕማም ማለት ካብ መርገም ድዩ ካብ ካልእ መጺኡ እናተመላለሰ ዘሸግረና ብዝተፈላለየ ኣስማት ዝጽዋዕ፣ እንሽገር ሰባት እንተሃሊና ምስ ፓስተር ኮይንና ሓቢርና ክንጽሊ ኢና። ብእምነት ጸልዩ፣ እግዚኣብሔር ሎሚ እውን ይፍውስ እዩ። ሕራይ ክንጽሊ ኢና፣ እግዚኣብሔር ይመስገን። ብፍላይ ኣብቲ ማቴዎስ ክዛረብ ከሎሲ በብወርሒ ዝለዓሎም ሕማም ኢልዎ ኣሎ፣ ሕማም ባርያ ኢልዎ ኣሎ እሱ። ዝተፈላለየ ናይ ኣጋንንቲ ኣሰራርሓ ኩሉ ጎይታና የሱስ ክርስቶስ ከም ዝፈወሰ እዩ ዝነግረና። ስለዚ ሎማዓንቲ ብዝተፈላለየ ኣጋጣሚታት እንዳተጠቐመ እዋናት ወቕትታት እናሓለወ ዝመላለሰኩም ዘሰልከየኩም ዓይነት ሕማም ክለዓል ክንጽሊ ኢና። ብዘየገድስ መዓስ ትሰምዕዎ፣ ክትሰምዕዎ ከለኹም ነዚ ቪድዮ እዚ፣ ነዚ ቪድዮ እዚ ክትርእይዎ ከለኹም ደጊምኩም ደጋጊምኩም ስምዕዎ። ኣምላኽ ይመስገን። ምሳይ ከኣ ጸልዩ። ብሽም የሱስ ክርስቶስ ክንጽሊ ኢና ሕጂ። ጎይታ ነመስግነካ ኣሎና ብክርስቶስ ኢየሱስ ሕያው ሽም። ንስኻ ብጥዕና መታን ክንመላለስ ንወድኻ የሱስ ክርስቶስ ኣብ መስቀል ሂብካና ኢኻ። ስለና ቆሲሉ እዩ፣ ስለና ደም እዩ፣ ስለና ተጎሳቒሉ እዩ። ሎሚ ናብ መስቀል ገጽና ንጥምት ኣለና። እታ ኣብ መስቀል ዝተገብረ ውዕለት ነስተውዕል። ልክዕ ከምቲ ደቂ እስራኤል ክጥምቱ ከለዉ፣ ናብ ተሰቕለ ተመን ክርእዩ ከለዉ ፈውሲ ዝኸውን ዝነበረ፣ ሎሚ ናብ ተሰቕለ ክርስቶስ ንጥምት ኣለና። ሕማምና ተወሲዱ እዩ፣ መርገምና ተወሲዱ እዩ። ዝመላለስ ዘበለ ኩሉ መርዘን ድዩ ወርሓዊ ዝመላለስ? ሕማም ባርያ ድዩ ወርሓዊ ዝመላለስ? ዕለት መዓልቲ እናቆጸረ፣ እዋን ወቕቲ እናቆጸረ ዝመጽእ ሕማም ብሽም የሱስ ክርስቶስ ሎሚ ይለዓል እብል ኣለኹ። ብክርስቶስ ኢየሱስ ሕያው ሽም ካብ መንበስበሳ ክሳብ ከብዲ እግሪ ብደም የሱስ ክርስቶስ እጽዋዕ ኣለና። መንፈስ ቅዱስ ሓዊ እጽዋዕ ኣለኹ። ሓዊ ንሓሰር ከም ዝበልዖ ሕማም ዘበለ ኩሉ ይበላዕ ብሽም የሱስ ክርስቶስ። ብክርስቶስ ኢየሱስ ሕያው ሽም ሎሚ ህይወት እዛረብ ኣለኹ። ከምቲ ክርስቶስ ትንሳኤን ህይወትን ኣነ እየ ዝበለ፣ ኣባና ኸኣ ቃል ህይወት ስለ ዝተነብረ ህይወት እዛረብ ኣለኹ ብየሱስ ክርስቶስ ሕያው ሽም። ኣብቲ ዝደኸመ፣ ኣብቲ ዝማህመነ፣ ኣብቲ ዝሰልከየ ኣካላት ብሽም የሱስ ክርስቶስ ፈውሲ ይኹን፣ ሕጂ ምጥዓይ ይኹን፣ ብጎይታይን መድሓኒን ብክርስቶስ ኢየሱስ ሕያው ሽም። ኣሜን። ኣምላኽ ይመስገን። ከምዚ ክንበሃሃሎ ዝጸናሕናሲ እንታይ ዝብል ግጉይ ብሂል ኣሎ ኣብ ናህና ሕብረተሰብ፣ "ኣይትቕተለኒ እምበር ኣይተሕምመኒስ ኣይበሃልን እዩ" ይብል። እግዚኣብሔር ግን ማንም ሰብ ክሓምም ፍታው ኣይኮነን፣ ብጥዕናን ብሓርነትን ክንመላለስ እዩ ጸዊዑና ማለት እዩ። ስለዚ እምበኣር፣ ጎይታ ይባርኽኩም፣ ዕድመ ኣኽቢርኩም ከም ዝበለ፣ ከሳግር ዝኽእል፣ ብሓቂ ክልውጥ ዝኽእል፣ ከናግፍ ዝኽእል ሓሳባት ክትቡኒ ብምጽናሕኩም ጎይታ የሱስ ኣዕዚዙ ይባርኽኩም። ክቡራት ተኸታተልቲ መደብና፣ ንሎሚ ዘዳለናዮ ሓሳብ ኣብዚ ወዲእና ኣለና። ከምቲ ኩሉ ግዜ እንብሎ፣ እዚ መደብ እዚ ምብህሃል ወይ ዕላል ጥራይ ዘይኮነ፣ ከሳግርን ከናግፍን ዝኽእል ሃብታም ሓሳብ ዘለዎ፣ ቃል ኣምላኻዊ ሓዘል ትምህርትን ከላይ ስለ ዝኾነ፣ ፕሊስ ንኻልኦት ክበጽሖም ሼር፣ ላይክ ብምግባር፣ ኣገልግሎትና ክትድግፉ ብፍቕሪ ኣምላኽ ይሓተኩም። ኣብ ዝቕጽል መደብና ኸኣ ክትከታተሉ ዕድመ እዩ። ምሳኹም ዝጸናሕኩ ነጻነት ደበሳየ። ተባረኹ። ኣይትረስዑ። ንሱ ብሰሪ ገበንና ቆሰለ። ብሰሪ ኣበሳና ድማ ተኸትከተ። ንሕና ሰላም ምእንቲ ክንረክብ መቕጻዕቲ ናብኡ ወረደ። ንሕና እውን ብስምብራቱ ሓወና።